ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም። ሰላም። ጆኒ፣ ደሓን ዶ? ከመይ ኣለኹም? እንኳዕ ገጽ ንገጽ ኣረኣየና። ገጽ ንገጽ ኣረኣየና። ኣራይ፣ እሺ። ግበሩ። ኣራይ። እዋ፣ ዓባይ፣ ደሓን ዶ? ከመይ ኣለኽን? ደሓን ዶ? ኦኬ፣ ጽቡቕ፣ ጽቡቕ። ብጣዕሚ ግሩም። ኣራይ፣ ኮፍ በሉ፣ ሰላም በሉ። እዚኣ ኮፍ በል፣ ደሓን። ጽቡቕ፣ ጽቡቕ። እንኳዕ ገጽ ንገጽ ኣረኣየና። ሰላም ዝኸበርኩም ተኸታተልቲ ዩቲዩብ ሲነማ ሰመረ፣ ከመይ ትኾኑ? ርሑስ ሓድሽ ዓመትን ኣውደ ዓመትን ክኾነልኩም ንምነ። ሎሚ ኣብ ጸሎት ዝበሃል ዓዲ ኢና ዘለና። ነቲ ቅድሚ ሓደ ዓመት ዝኸውን ሓድጊ ከትርፍ ሓግዙኒ ብዝብል ኣቶ ኣብርሃም ሰሎሙን ተቐማጢ ጸሎት ኣብ ዩቲዩብ ሲነማ ሰመረ ዝፈነዎ ናይ ሓግዙኒ መደብ ኣብ ከመይ ኩነታት በጺሑ ንምድህሳስ ኢና ሕጂ ኣብዚ ቤት ተረኺብና ዘለና። ሕጂ ድማ ኣብ ከመይ ኩነታት በጺሑ፣ እንታይ ለውጢ ተገይሩ፣ ካብ ቃሎም ከዕልሉና እዮም። ናይ ብሓቂ ጽቡቕ ናይ እንግዶትን ናይ ጽቡቕ መንፈስን ሃዋህው እዩ ዘሎ። ስለዚ ሕጂ ብቐጥታ ናብቲ መደብ ከስግረኩም፣ ምክትታልኩም ቀጽሉ። ሲነማ ሰመረ፣ ሰመረ። ሕራይ፣ እንኳዕ ደጊምና ተራኸብና። እወ፣ ፍቓዱ ጎይታ፣ ገጽ ንገጽ ኣራእዩና። ገጽ ንገጽ ኣራእዩና። ኣብ ዝሓለፈን ሕጂን በበይኑ እቲ ሃዋህው ምዃኑ ናይ ብሓቂ ዓብዪ ዓወት እዩ። ናይ ብሓቂ። ሕጂ ኸኣ ንዝገበረልካስ፣ ኣቦታትናስ ንዝገበረልካስ ወይ ግበረሉ ወይ ንገረሉ። ወይ ንገረሉ። ስለዚስ ነዞም ናይ ብሓቂ ነቲ ህይወትና፣ ነካይዳና፣ ንኩሉ ማሕበራዊ ስታይና ዝለወጡ የቐንየልና ክንብሎም ኢና ኣብዚ ተረኺብና ዘለና ማለት እዩ። ኣራይ፣ ጽቡቕ። ስለዚ ሕጂ ሕጽር ዝበለ ሕቶታት እዩ ዘለና። ደስ ሓጎስኩም ንክትገልጹ፣ የቐንየልና ንክትብሉ እዩ፣ ኣይኮነን ማለት እዩ። ሕጂ እስኪ ብኣኻ ንጅምር ኢና። ኣቶ ኣብርሃም ሰሎሙን፣ እስኪ ተላለየና። ኣበይ ኢኻ ትቕመጥ? እስኪ ኣብ ዝሓለፈ ገሊጽካዮ እንዲኻ፣ እስኪ እወ። ጀምረልና። ዝኾነ ኣብ ጸሎት፣ ናይ ጸሎት ነባሪ እየ፣ ኣብ ጸሎት ተቐማጢ እየ። ቅድሚ ሕጂ ዝነበርክዎ ገዛ እኳ ንቑሩብ ኣብቲ ቀዳማይ ርኢኹሞ ትኾኑ፣ እቲ ህይወት ከመይ ከም ዝነበረ፣ ናይ ላዕልን ታሕቱን ዝነበሮ፣ እቲ ገዛ እውን ቁሩብ ሓበሬታ ነይርኩም ክኸውን ተስፋ እገብር። ኣብዚ ሕጂ እዋን ግን ኣብታ መንግስቲ ዝሃበኒ ጤሳ ወፅኤ ብሳላኻትኩም፣ ዓቕመይ ንእሽተይ እዘን ትርእይወን ገዛ ገይረ ኣለኹ። እቲ መነባብሮ እውን ትርእይዎ ኣለኹም። ብኮፍ መበሊኡ ድዩ፣ ብመደቀሲኡ ድዩ፣ ብመዘናግዒኡ ድዩ፣ ዝኣክል ዝመስል ገይረ ሕጅስ ኣብ ዳግማይ ህይወት ዘርኣሉ ዘለኹ ግዜ በጺሐ ዘለኹ ብሳላኻትኩም። ናይ ብሓቂ ኣብቲ ዝሓለፈ ግዜ ዘርባዕባዕ ዝብለሉ ነበርኩ። ኣብዚ ሕጂ እዋን ግን ብሳላኹም ብፍሽኽታን ብፍሕሹው ገጽን ኮይነ ባኹም ክቐርብ ከለኹ ናይ ብሓቂ ደስ ይብለኒ። እዚ ደስታ እዝን ዝሓጎስ እዝን ዝሃብኩምኒ ድማ ናታትኩም ሞራል ብተስፋ ብምጽንናዕ ሓቦን ስንቅን ስለ ዘስነቕኩምኒ ሳላኹም ሓቦ ሰኒቐ ኣብዚ ደረጃ በጺሐ ኣለኹ። ናይ ብሓቂ ንዓኩም ንበቅዕ ምስጋና እኳ የብለይኒ፣ ግን ነቶም ክኢላታትን እቶም ፈላጣትን እቶም መራሕቲ ሃይማኖት ይኹኑ ኣብ ክንዳይ ኮይኖም ዝኣክል ጸሎትን ዝኣክል ምርቓት ንኸብጽሑልኩም በዚ ኣጋጣሚ እዚ ለበዋ የቕርብ ኣለኹ። ሕራይ ኣቶ ኣብርሃም ሰለሙን፣ ልክዕ እዩ። ብሰንኪ እቲ ዝወረደ ሕማም እቲ ስድራ ክብድ ዝበለ ጸገም ከም ዝወረዶ ኣብ ዝሓለፈ እውን ተገሊጹ እዩ። እስከ ሕጂ ነቲ ሓድጊ ንኸትርፍ ሓግዙኒ ብዝብል ናብ መራኸቢ ብዙሃን ኣብ ዩቲዩብ ሲነማ ሰመረ ዝተዘርግሐ ከመይ ግብረ መልሲ ረኺብካሉ እስኪ ኣዕልለና። እቲ ግብረ መልሲ ናይ ብሓቂ ንዓይ ዘይተጸብኾ ምስ በጽሐ ኣሰንቢድኒ እዩ ክብለ ዝኽእል። ምኽንያቱ ልዕሊ ዓቕመይ ስለ ዝኾነ ኣነ ከምኡ ኣይተጸበኹን። ግብረ መልስስ ብሰከንድታት ካልኢታት ዝመጽእ እዩ ነይሩ። ርእሲ ርእሲ ተደራራቢ። ኣነ ኣብቲ ግዜ እቲ ነቲ ድመጽእ ነበረ ቴሌፎናት ኩሉ እቲ ንምትብባዕ ድዩ ንዓይ ንምሕጋዝ ዝጓዩ ዝነበሩ ንዓኦም ዝበቅዕ መልሲ ክህበሉ ብዘይክእል ደረጃ እዩ ነይሩ። ክንደይ ቴሌፎናት ትድወል፣ ኣብ ርእሲ ርእሲ ነቲ ሓደ ክትምልስ ክትብል እቲ ሓደ ኣብ ርእሲ ርእሲ ኮነካ። እቲ ግብሪ ናይ ብሓቂ ካብ መጠን ንላዕሊ እዩ ነይሩ። ኣነ ከምኡ ኣይተጸበኹን። ንዑ እቶም ዝደወሉ ከማን እቲ ኩሉ ዝድውል ነበረ፣ እቲ ኩሉ ሳይድ ኮነ፣ ኣነ ከምቲ ግቡእ ከምቲ መልሲ ክበሎም ዝግብኣኒ መልሲ ኣይሃብኩሉን። ምክንያቱ ልዕሊ ዓቕመይ ስለ ዝኸውን ስለ ዝነበረ፣ ጸሊኤ ደይኮንኩ፣ ልዕሊ ዓቕመይ ይኸውን ስለ ዝነበረ፣ ንሓደ ሰብ ንሓደ ደቂቓ ንክትዛረበሉ ነዊሕ እዩ ነይሩ ብቲ ግዜ እቲ። ሓንቲ ደቂቓ ንክትውፍየሉ ንሓደ ሰብ ነዊሕ እዩ ነይሩ ንዓይ። ምክንያቱ ብድሕሪኡ ክንደይ ይድውሉ፣ ክንደይ ይርእሱኹን፣ ክንደይ እውን ንቆርጾም። ስለዚ በቲ ቴሌፎናት ዝድወል ነበረ፣ ኣነ ንሰብ ነቲ ዝድወለ ነበረ ኣዕጊበዮ ክብል ኣይክእልን እየ። ቆራረጽ ከም ዝነበረ ርዳእኒ እዩ። ስለዚ ኣነ እዚ ቅሬታ እየ ድሓትት። ነቲ መልሲ፣ ግብረ መልሲ፣ ግቡእ መልሲ ዘይምሃበይ ኣነ ቅሬታ እየ ዝሓትት። ነቶም ኩሎም ደዊሎም ዘይረኸቡኒ፣ ግቡእ መልሲ ዘይሃብክዎም፣ በዛ ኣጋጣሚ እዚኣ ቅሬታ ይሓቶም። ፈትየ ደይኮንኩም ምስቲ ኣብ ርእሲ ርእሲ ዝነበረ ምድራባት እዩ እዚ ኩነታት እዚ እምበሪ፣ እቲ ግብረ መልሲ ናይ ብሓቂ ብወፈያ ኹን፣ ብምኽሪ ኹን፣ ምጽናዕ ኹን፣ ኣጆኻ ኣብ ጎንኻ ኣለና ዝብሉ፣ ዝዓበዩ ዝነኣሱ፣ ወረግቶም ዓበይቲ ሰብ ልቦና ኮይኖም ከማን ትብል፣ ግን ንኣሽቱ መንእሰያት ኣጆኻ ኣብ ጎንኻ ኣለና ክብሉ፣ ቆለውዕ ኣብ ጎንኻ ኣለኻ ክብሉኻ ከለዉ ናይ ብሓቂ ዝምስገን እዩ። ዓቢ ተስፋን ዓቢ ሓቦን እዩ ንዓይ ኮይኑኒ። ብውሽጥን ብደገን እዩ ከማን ነይሩ። ብውሽጥን ብደገን ኩሉ ዝተረፍ ዘይብሉ እዩ ነይሩ። ናይ ብሓቂ፣ ናይ ብሓቂ ንዕኡ ክመልስ ግዜስ ኣይነበረንን ኣብቲ ግዜ እቲ። ይሓጽረኒ ነይሩ። ስለዚ እዚ ሕጽረተይ ዝተረዲእኩም ጥራሕ ንስኻትኩም ብጽቡቕ ሰናይ ግብሪ ንኽትርኢ ኢለ እዚኣ ለበዋ ጥራሕ ኣቕርብ። እስኪ ሕራይ ኣብርሃም፣ እዚ ነዚ ኩሉ ሓጎስን ደስታን ዝወለደ እቲ ናይ ኤርትራዊ ስነ ምግባር ክብርታት እዩ። እወ። ኤርትራዊ ካብ ቀደም ጀሚሩ ንጽጉም፣ ንዘይብሉ ኣብ ምሕጋዝ ሓደ ካብቲ መለለዩ እዩ። ኣብዚ እዋን እዚ እውን ምስ ኩሉ ብድሆታት ኣብ ውሽጢ ይኹን ኣብ ደገ ከይተጸገመ ክሕግዝ ምኽኣሉስ ብኸመይ ትገልጾ? ነቲ ክብርታት ስቲል ናብ ወለዶታት እውን ይሰጋገር ኣሎ። እወ፣ እቲ ክብርታት ናይ ብሓቂ በዚ እዋን እዚ ኣጋጣሚ እቲ ኣብ ዩቲዩብ ዝዘርጋሕናሉ እዋን ኣጋጣሚ ኮይኑ ምስቲ ዝነበረ ኣሕዋት ደበጋገስዎ ኣጋጣሚ እዚ ናይ ኮሮና ኩነታት እዩ ገጢሙ። ግን ነቲ ናይ ኮሮና ኩነታት ገጢሙ ኣሎ፣ ሰብ ተዓጽዩ ዝውዕለሉ፣ ተኣሲሩ ዝውዕለሉ፣ ደይንቀሳቐሰሉ ግዜ ከይዓገቶም፣ ናይ ብሓቂ ተረኺቡ ዘይኮነስ ወይ ረኺቦም ደይኮኑስ፣ ካብቲ ዘለና ኣስተማቒልና ዘይንሕግዞ ነዚ ሓውና። ነዚ ኣቦና ካብታ ደላትና ስኒ ዓቕምና ዘይንገብረሉ ኢሎም እቲ ንኤርትራዊ ኒሕ ከምዚ ገይሮም ተበጊሶም ክኾኑኻ ከለዉ ናይ ብሓቂ ዓንዲ ሕቖ እዩ ዝኾነካ። ዓንዲ ሕቖ ኮይኑኒ ንዓይ ከኣኒ። ምኽንያቱ እቲ ግዜትስ ሓደ ስድራ ተኣሊ፣ ስድራ ናይ ምሳኻ ዘለዉ ስድራ ኣለዉ፣ ኣብዚ ሃገር ዘለዉ ስድራ ኣለዉ። ነዚ ኩሉ ግን ካልእ ይትረፍ፣ ኩሉ ይትረፍ። እንታይ ደኣ እዚ ሰብ እዚ፣ እዚ ሓውና እዚ፣ ወድና እዚ፣ እዚ ኣቦና እዚ ጥራሕ ይርባሕ ኢሎም ኩሉ ናባይ እዮም ወዚፎሞ። ካልእ ኩሉ ድሕሪኡ ኢሎም ናባይ እዮም ቀዳምነት ሰሪዖሞ። ናይ ብሓቂ እሞ እቲ ግዜቲ ከኣኒ፣ እቲ ግዜትስ ከቢድ እዋን እዩ ነይሩ። ግን እዚ ኩሉ እዚ ገዲፎም ቀዳምነት ንዓይ ብምስርዖም ኣነ ናይ ብሓቂ እቲ ከምዚ ዝበልክዎ እቶም ዓበይቲ እኮ ዓበይቲ ትብሎም፣ እቶም ንኣሽቱ ነዚ ክብሪ እዚ፣ ነዚ ወለዶ እዚ፣ እዚ ንኣሽቱ፣ እቶም ንኣሽቱ ወለዶ ነዚ ሰናይ ግብሪ እዚ ምስዓቦም ኣነ ሓጎሰይ ወሰን የብሉ። ጽቡቕ። እስከ ሕራይ በቲ ዝተገብረ ደገፍ፣ እንታይ ኣብ ህይወትኩም እንታይ ለውጢ ኣምጺእኩም፣ እንታይ ጌርኩም? እስኪ፣ እንታይ ጌርኩም ንገሮም እስኪ። ኣብ ምንታይ መዓላ ውዒልኩሞ? እቲ ህይወት እቲ ተገብረ ምናልባት እቲ ትጽቢታት እኳ ምናልባት ናይ ሕክምና ዝበሃል ነይሩ እዩ። እቲ ናይ መነባብሮ እውን ከምኡ ነይሩ። ምናልባት ናይ ሕክምና ጉዳይ፣ ብሓካይም ይኹን ብኸለ ከምኡ ከምዚ ናተይ ሽግር ዘለዎም ሰባት፣ ብዘማኸሩኒ እቲ ሕማም ክብድ በለ ብዓለም ደረጃ እዩ። ገና ኣብ መጽናዕቲ ዘሎ ሕማም እዩ። ብሕጂ እቲ ኣብ መፍትሑ ትጽቢት ዝግበር ዘሎ እዩ ተደምዲሙ ዘሎ። እቲ ናይ ሕክምና ጉዳይ ከምቲ ድለ ቁሩብ ኣይሰጎመልናን። እቲ ካልእ ኣብቲ እንተ ነቲ መነባብሮ ዝኸውን ድዩ ወላ ነቲ መሐከሚ ዝኸውን እውን እቲ ሕክምና ደኣ እዩ ክሳብ ሕጂ ክሳይ ደይኮነ እምበሪ ንሕክምና ዝኸውን ይኹን ዋላ ኣብ ደገ ይኹን ዋላ ኣብዚ ዓዲ ይኹን፣ ዝኣክል ዝመስል ኣሎ። ናብሮት ናይ መነባብሮ ገዛ ከኣ እሞኒ ዝኣክል ዝመስል፣ ተወፊለይ እዩ። ናይ ብሓቂ እዚ እቲ እዚ ትርእይዎ ዘለኹም እቲ ላዕላይ ላዕላይ እየ ዝብል ብሳላኹም ግን ብመነባብሮ ዝሽገረሉ ኣብዚ እዋን እዚ በፍጹም የለን። መሐከሚ ዝኾኑ እውን ዝኣክል ዓቕሚ ኣሎ። ሳላኹም ተሳእነ የለን። ስለዚ ኣነ ብሳላኹም ስኒ እዚ መነባብሮ ህይወት በዚ ግዜ እዚ ዝሽገረሉ ዋላ ሓንቲ ኣምነት የለን። ንክዳኖም ድዩ፣ ንምግቦም ድዩ፣ መእለይኦም ድዩ፣ ድላዩ ሎሚ ድላይ ኣልዒለ ድላይ ከንብር ዝኽእል እየ ብሳላኹም። ስለዚ ንስኻትኩም ጥራሕ ዶ በሉ፣ ዕድመን ጥዕናን ሃብኩም፣ ወፊርኩም እተዉ፣ ብርክኹም ምጽናዕ ጥራሕ እየ ዝብለኩም እምበር፣ ብዛዕባ ዝሰደድኩምለይ ብውልቂ ይኹን ብባንኪ ይኹን፣ ኩሉ ኣብ ደገ ዘለኹን ኣብዚ ሃገር ዘሎ ውሽጢ ዝኣክል ዝመስል ኣነ፣ በጺሕኒ እዩ። ስለዚ ክብረት ሃበለይ ጥራሕ፣ ምሉእ ዘይጉድሎ ትሕዝኩም ጥራሕ። ጽቡቕ። ምናልባት ክትጠቕሰልና እስኪ፣ እንታይ ሰሪሕካ ኣለኻ ሕጂ? ኣብዛ እዋን እዚኣ ከምዛ ትርእይዋ ዘለኹም እዚኣ ሓንቲ ክፍሊ ኣላ፣ ክልተ ክፍሊ ሰሪሐ ኣለኹ። ሕጽር ዝበላ፣ እቲ መነባብሮ እውን ከምዚ ትርእይዎ ሳሎን ኣሎ፣ ዘመናዊ ዓራት ንብሎ ኣሎ፣ ዘመናዊ ፍርናሽ ኣርማዲኡ፣ ቴሌቪዥኑ ከምዚ ትርእይዎ፣ እዚ ኮሜዲኖታት ኣሎ፣ ሶላር እውን እዚ ግዜ እዚ፣ ኣነ እዚ ብከባቢ እዚ ኤሌክትሪክ ኣይኣተዎን። ግን ብሰላኹም ግን ሶላር ናይ ኤሌክትሪክ ገይረ ኣብ ገዛይ፣ ቴሌቪዥነይ ዘሎ ዋላ ካልእ እውን ይኹን ድላይካ ክትገብር ትኽእለሉ ግዜ እዩ ዘሎ። ካልእ እቲ ናይ ክሽነ ጉዳይ እውን ብጋዝ ጌርካ ድዩ ኩሉ ዝኣክል ኣሎ። ናይ ክሽነ እውን ሙሉእ ኣሎ። ስለዚስ ገዛ ናብሮ ኣብዚ ግዜ እዚ መሊኡ እዩ ዘሎ። ተደላይ ተኾይኑ እውን ዘይወሰኸሉ ኣምነት ዋላ ሓንቲ የለ። ዝኣክል ዝመስል ኣሎ ሰለኹም። ገንዘብ እኹል እኽሊ ተሪፍ ኣሎ። ጽቡቕ። እስኪ ብዛዕባ ኩነታት ኣማኑኤልን፣ ኩነታት ጥዕና ኣማኑኤልን ዮሃንስን ከ ኣብ ከመይ ኩነታት ኣሎ? ናይ ኩነታት ጥዕና በዓልቲ ቤትካ ምሕረት ተኸስተ ቁሩብ መብርሂ። እወ፣ እቲ ጥዕና ናይ ብሓቂ እቲ ዘሎ እቲ ናይ ጥዕና ጸገም ኣሎ እንዲ ብርእሲኡ ግን እቲ ካልእ ተወሳኺ ክመጽእ ዝኽእል ሕማማት ግን ኣብዚ ግዜ እዚ ናይ ብሓቂ፣ ናይ ኣጋጣሚ ድዩ ዋላ ናይ ኣምላኽ ነገር ድዩ ዋላ ምስቲ ተስፋ ነገር ድዩ ተወሳኽቲ ሕማማት ዝበሃል ኣብዚ ግዜ እዚ ሰዓል ገለመለ ትፈርህ፣ ምስ ናይ ኮሮና ዘሎ ገለ ትፈርህ። ግን ናይ ብሓቂ ጽቡቕ ኣለዉ። እቲ ካልእ ተወሳኺ ሕማም ዝበሃል የብሎምን። ኣብቲ ደሓን ክስታይ እዮም ዘለዉ። ምሕረት እውን ከምኡ ከምዚ ትርእይዋ ሕጂ፣ ጽቡቕ ለውጢ ምጽኣ ደላ። ደሓን ኣላ። ኣብ ገዛ እውን ክትኣላሊ ትጅምር ኣላ። ሕጂ እውን በጋጣሚ ኮይኑ መኣዲ ደይቀረብኩ ኢላ ትውጠጥ ኣላ። ጀን እውን ኣብዚ ግዜ እዚ ኣነ ደሓን ኣሎ እየ ዝብሎ፣ ምኽንያቱ ከምስቲ ቅድም ዝነበረ፣ ደሓን ለውጢ ምጽእ እየ ዝብሎ። ኣማን እኳ፣ ኣማን እውን ደሓን ኣሎ፣ ጽቡቕ ብዝኾነ ኣማን እውን ደሓን እዩ። ኣብ ገዛ ሃተይ መተይ ይብል ኣሎ፣ ኣክል ደርሁት ኣለዎ። ሕጂ ደርሁት ኣይፈቱ ኣሎ። ደርሁት እውን ኣለዋ በዚ። ደሓን ኣለዉ እየ ዝብል፣ መስገን። ህይወት ተዘሪኡ ኣሎ። እወ፣ እወ። ራይ፣ ኣቶ እስጢፋኖስ ሰሎሙን፣ ንስኻ እውን ናይ ብሓቂ ካብ ጎኒ ሓውኻ ከይተፈለኻ ክሳብ እዛ ሰዓት እዚኣ ማለት እዩ። ብሞራል ይኹን፣ ብሓሳብ ይኹን፣ ብኣካል ይኹን፣ ተዋሲእካን ትዋሳእ ኣለኻን። እስኪ፣ መግለጺ ሓጎስካ፣ ገለ በለና እስኪ። ከመይ ነይሩ እቲ ሃዋህው? ራይ፣ እቲ ሓጎስ እኳ ወሰን የብሉን። ምኽንያቱ ኣብርሃም በቲ ጸገም ዝነበሮ ናብ ኩሉ ዘፍለጦ እሞ፣ ህዝቢ ኸዓ ንዕኡ ተቐቢሉ ዝገበሮ ሓገዝ ብደገ ይኹን ብውሽጢ ብጣዕሚ ዓቢ ግብረ መልሲ እዩ ነይሩ። ሕጂ ኣነ ወላ ሓንቲ ኩሉ ኣብርሃም ወዲእዎ እንድዩ ክዛረብ ጸኒሐ። ኣነ ከመስግን ጥራይ እየ ደሊ ንኩልኹም ኤርትራውያን ሲ ኣብዚ ዓዲ ይኹን ወላ ኣብ ደገ ዘለኹም ሙሉእ ጥዕና ይሃብኩም። ድሕሪ ሕጂ እንዳ ኣብርሃም ወላ ሓንቲ ጸገም የብሎምን። ጸገሞም ተፈቲሑ እዩ። ኣብ ግቡእ ደቁ ኣብ ግቡእ ትምህርቲ ክመሃርሉ ዝኽእሉ ቦታ መጺኦም እዮም። ብነባብሮ ወላ ሓንቲ ጸገም የብሎም። ቅሰኑ ጥራይ ክብሎም ዝኽእል። ብጣዕሚ ጽቡቕ። ጽቡቕ። ካልእ ዋላ ሓንቲ፣ ብገንዘብ ጥራይ ዘይኮነስ ብሞራል ዝሃቡና ኣለዉ። ናይ ብሓቂ ክትገብሮ ዝግባኣካ ደይገበርናዮ ነበርና ቅድሚ ሕጂ። ክንደይ ምኽሪ እዮም ሂቦምና እሞ ንኹሎም ብሓገዞም ብገንዘቦምን ብሓሳቦም ዝሃቡና ሓገዝ ብጣዕሚ የመስግኖም። ካልእ ሓንቲ ክላወ ዝኽእል ግን፣ ኣብዚ ናይ ቴሌፎን ምቕባል ሲ ጸገም እዩ። ምኽንያቱ ኣሽሓት ኣብ መዓልቲ ክትቅበል ንሶም ነበረቲኦም ብቴሌፎን ክንራኸብ ኮና ዘይዕገብናዮም ኣይትሓዙልና፣ ይቕሬታ ንብሎም። ደጊመ ኢልዎም እንድዩ፣ ግን ኣብኣ ስትርድኣና እቲኣ ጉድለት ነበረት። ሕጂ ንዓሲ ይቕሬታ ንብሎ። ምስኣ እውን ምናልባት፣ ካብ ተኸታተልቲ፣ ዩቲዩብ ሲነማ ሰመረ፣ ኣብ ከመይ ያለ ኩነታት ኣለዉ መልሰ ግብሪ ሃቡና እብሉ ነይሮም። ቁሩብ ደንጊናዮም ኢና ብርዱእ ምኽንያት ቴክኒካውን ብርዱእ እዚ ጉዳይ እውን፣ ክስራሕ ስለ ዝነበሮ እስኪ ንኡ መልኪትካ እቲ ድንጉይ ምባልና መልሲ ምሃብና እውን ኣብርሃሎም እስኪ። እወ፣ እቲኣ ኣብቲ ገዛ ክንብገስ ኮለናስ ቁሩብ ግዜ ወሲድና። ምኽንያቱ ኣብርሃም ነቲ ናቶም ጻውዒት ክቕበል ኣይውዕልን ነይሩ፣ ኮለል ይብል። ምስ ከምኡ እቲ ገዛ ዘመሓድሮ ደሊ ቀልጢፉ ኣይተሰርሐን። ሕጂ ኣብቲ ታሕቲ ከለዉ ታሕታይ ጸሎት ከኣ ነቲ መደብ ንሱ ከተዳሉ ኣይትኽእልን ኢኻ። ሕጂ ብኸምኡ ምኽንያት ሓደ ተመጢጥና፣ ሕጂ ግን እቲ ግዜ ንዑ ጥዑም ኮይኑ ምስ ኣብርሃም ኢና ነዳልዎ ዘለና። እምበር ልክዕ እዩ፣ ደንጊኹም ለውጢ ደይትገብሩሎም፣ ደይተምጽዎም ዝብል ነይሩ ካብ ፈተውቲ። እዚ ካብ ጽቡቕ ተበገሰ እዩ። እዚኣ ኸ ደንጊና ኢና ብሓቂ፣ ይቕሬታ ካብዚኣ ንሓትት። ወደሓን እዚ ኩሉ ንኽስራሕ እውን ግዜ ይሓትት እዩ። እዋ፣ ኩሉ ይሓትት እዩ። መስርሕ ኣለዎ እንዲ። እስኪ እቲ ዝተገብረ ብኸመይ ትገልጾ? እቲ ገይሮሞ ዘለዉ ለውጢ? ገይሮም ኣለዉ ለውጢ ብጣዕሚ ጽቡቕ እዩ። ትሪኦ ኣለኻ ብዓይንኻ። እንታይ እሞ? ነዚ ወላ ሓንቲ ተወስኽሉ ነገር፣ ኩሉ ሓድሽ ንብረት እዩ። ዘመናዊ ሳሎን፣ ዘመናዊ ዓራት እዩ ዘሎ። ቴሌቪዥን፣ እዘን ዘመናውያን ደላት ነገርና ኣሎም። ብሕጂ ኸዓ እቲ ለውጢ ዝዓበየ ንጽበ ማለት እዩ። እቲ ናይ መስርሒ ፍቓድ ገዛ ምስ ተዋሃበ፣ ኣብ ጽቡቕ ገዛ፣ ቪላ ብገዛ እዮም ክኣትዉ ማለት እዩ። ጽቡቕ። ሕራይ፣ እቲ ናይ ምትሕግጋዝ መንፈስ ንመልኪትካ ኸዓ እስኪ ገለ በለና። ናይ ምትሕግጋዝ መንፈስ ብጣዕሚ ኤርትራዊ የኹርዓካ። ማለተይስ ኣብ መላእ ዓለም ዘለዉ እዮም። ወላ ኣብ ኣፍሪቃ ዘለዉ፣ ኣብ ጁባ ዘለዉ ኣለዉ፣ ኣብ ዩጋንዳ ዘለዉ ኣለዉ፣ ኣብ ጀርመን፣ ኩሎም ብማሕበራትን ገለ ተጠርኒፎም እዮም ዝሰዱ ነይሮም። ሕጂስ በቃ ኤርትራዊ ምዃንካ ዘኹርዓካ። ምኽንያቱ ሲ ኣብርሃም እንደ ዳርጋ ደይደወለሉ የለን ክትብል ኢኻ ትኽእል ኣብ ስደት ዘሎ፣ እ? ኩሉ ሻዕ እዮም ድድውሉ ስጋብ ሕጂ። ሕጂስ ብጣዕሚ የኹርዓካ እቲ ናይ ምትሕግጋዝ መንፈስ ናይ ኤርትራውያን ብጣዕሚ ክቕጽል ኣለዎ እየ ድብል። ብፍላይ እዚኦም ንኣሹ ብጣዕሚ እዮም ዘሐጉሱኻ። እንኳዕ ሓጎሰና ከምዚ ኢልና ናብ ሓጎስ ምምጻእና እውን ናይ ብሓቂ ደጊምና እንኳዕ ሓጎሰና ክንብለኩም ንደሊ። ኦኬ። ሕራይ የቐንየልና። ሕራይ ማማ እስኪ ብሽምክን ክንጅምር። መን ትበሃላ? ግደይ ሃብተ። ሕራይ ወይዘሮ ግደይ ሃብተ፣ እስኪ ንስድራ ቤት ኣቶ ኣብርሃም እንታይ እዮም ኢኽን? ኣዲኣ ንምሕረት። ኦኬ፣ ሓማቱ ንኣብርሃም ማለት እዩ። ንምሕረት ድማ ኣዲኣ ማለት እዩ። ሕራይ እስኪ፣ እዚ ኩሉ ዝተገብረ ብኸመይ ትገልጽኦ እቲ ሓጎስክን? የቐንየልና፣ ወፊርኩም እተው ተምንዮ ውለዱ፣ እዝግሄር ሃቦም ኢልና ንሕጎስ። ንሕና ስዩ ደለና ክስታይ። እምበር ኣይሓገዝናዮ፣ ባዕሉ ሳላ ኣሕዋቱ ዝገበሮ እዩ። ተሓጒስና ኸ ንሕና እዛ ገዛ ዝሰርሑ። እስኪ መርቆም ንነው ዘለዉ እስኪ። ወፊሮም እተው ደው በሉ። ወፊሮም እተው። ሕራይ መንእሰይ ዮሃንስ ኣብርሃም፣ ከመይ ኣለኻ? ጽቡቕ፣ እግዚኣብሔር ይመስገን፣ ጽቡቕ። ጽቡቕ፣ ጽቡቕ። እንኳዕ ከምዚ ኢሉ ገጽ ንገጽ ኣረኣየና። ኣሜን። ኣሜን፣ ኣሜን። ሎሚ ድማ በዓል ጥምቀት እዩ። እወ፣ ጽቡቕ፣ ጽቡቕ። ርሑስ በዓል። እስኪ፣ ዮሃንስ፣ ኣብ ዝሓለፈ ጽቡቕ ሓገዝ ተገይሩልኩም፣ እስኪ ኣመስግን። እንታይ ተመስግን? እወ፣ ብሓፈሻ ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ማለት ብጸሎት ድዩ፣ ብገንዘብ፣ ብሞራል፣ ብጎድበዲ ኩሉ ሓገዝ ዘበርከተ ኣመስግን ማለት። ጽቡቕ፣ ጽቡቕ፣ ገረም። ጥዕናኻ ኸ ከመይ ኣለኻ ሕጂ ኣብዚ ግዜ እዚ? ጽቡቕ ኣለኹ፣ ኣምላኽ መስገን፣ ጽቡቕ ኣለኹ። ጽቡቕ ኣለኻ። እወ፣ ገጽካ በሪሁ ኩሉ ናይ ብሓቂ፣ ሃ? እወ፣ ሳላ ህዝብና ጽቡቕ ኣለና። ኦ፣ ጽቡቕ፣ ጽቡቕ፣ ኣብርሂሞ፣ ያ። እስኪ በታ ክራርካ ንእሽቶ ኣስምዓና። እንታይ ክተስምዖም ትደሊ ንተኸታተልቲ ሲነማ ሰመረ? እወ፣ ንእሽተይ ኣላ ናይ ምስጋና ዝፈተውኩዋ ዜማ ኣላ። ጽቡቕ። ህዝበይ ኣታ ሓላል ህዝቢ፣ ህዝበይ ኣታ ለዋህ ህዝቢ፣ መን እሞ ከማኻ፣ መን እወ ክንዳኻ፣ ኣንታ ሓላል ህዝቢ፣ ኣንታ ለዋህ ህዝቢ። ኣለኹ ኢልካ ኢልካኒ፣ ሓቦን ኣስኒቕካኒ፣ ተስፋ ወሂብካኒ፣ ህዝበይ፣ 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 ህዝበይ። ዝሕብን ባህልኻ፣ ባህሊ ምትሕግጋዝ፣ ምትሕግጋዝ፣ ኣነስ ተሓቢነ፣ ኣነስ ተሓቢነ፣ ካባኻ ምፍጣረይ፣ ኣነስ ተሓቢነ፣ ናትካ ብምዃነይ፣ ህዝበይ፣ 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 ህዝበይ። ካብ ፈጣሪ ረኸቦ ሰናይ ጽቡቕ ግብርኻ፣ ምስጋናዩ ኣሜን፣ ምስጋናዩ ኣሜን፣ ኣመስግነካየ ህዝበይ፣ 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 ህዝበይ። ኣታ ሓላል ህዝቢ፣ ኣይ፣ ኣንታ ለዋህ ህዝቢ፣ መን ምኾናኻ፣ ኣይ፣ መን ወኽንዳኻ፣ ኣቤት ኣስሚዕካኒ፣ ጻውዒተይ ሰሚዕካ፣ ፍቕርኻ፣ ሓልዮትካ ለጊስካለይ፣ ኣንታ ሓላል ህዝቢ፣ ኣንታ ሰናይ ህዝቢ፣ ሰናይ፣ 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 ሰናይ። ምስጋናይ ኣብ ይብጻሕኻ ኣብቲ ዘለኻዮ፣ ኣንታ ሓላል ህዝቢ፣ ኣንታ ሰናይ ህዝቢ። ሰናይ፣ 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 ሰናይ። ላሎይ፣ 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 ላሎይ። ሰናይ፣ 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 ሰናይ። ብጣዕሚ፣ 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 ብጣዕሚ ንፉዕ፣ ብጣዕሚ ዮሃንስ። ልክዕ ገሊጽካዮ ናይ ብሓቂ ነቲ ምትሕግጋዝ፣ ነቲ ምትሕልላይ፣ ናይ ብሓቂ ገሊጽካዮ። ናይ ብሓቂ ነመስግነካ። Thank you፣ ዳንኤል። ዝኸበርኩም ተኸታተልቲ ሲነማ ሰመረ፣ ናይ ብሓቂ፣ ዮሃንስ ነቲ ዝተገብረሎም ደገፍ፣ ብሙዚቃ ቅኒት ገይሩ እዩ ምስጋናኡ ከቕርብ ጸኒሑ። ናይ ብሓቂ ስለቲ ዝገበርኩሞ ድማ ደጊምና ነመስግነኩም። ኩሉ ዝገበርኩሞ ሓገዝ ኣብ መዓልኡ ኣብ ጥቕሚ ከም ዝወዓለ ድማ በዚ ኣጋጣሚ ክንሕብረኩም ንደሊ። ናይ ብሓቂ ነመስግን። ሕራይ ኣማኑኤል፣ ከመይ ኣለኻ? ዳሕና ጽቡቕ። ጽቡቕ፣ ጽቡቕ። ወዲ ክንደይ ዓመት ኮንካ ኣለኻ ሕጂ? ያው ወዲ 15 ዓመት ኮይነ ኣለኹ። እዋ፣ 15 ኮንካ? እወ። ኦ፣ ጽቡቕ፣ ጽቡቕ፣ ጽቡቕ ዝወደይ። እስኪ ሓጎስካ እስኪ ግለጽ፣ እስኪ የቐኔልና ኢና ንብሎም ንሕና። የቐኔልና። ጽቡቕ። እስኪ ሓድሽ ክዳን ተኸዲንካ ኣለኻ ምስ ካራባትኡ ኩሉ። እወ። እወ። ብሓቂ ደስ ዘብል እዩ። ደስ ዘብል እዩ። መን ገዚኡልካ፣ ባባ? እወ፣ ባባ እዩ ገዚኡለይ። ጽቡቕ፣ ጽቡቕ። እስኪ ሓጎስካ ግለጽ እስኪ። እንታይ ትብል? ብጣዕሚ እየ ዘመስግኖም፣ የቐኔልና እየ ዝብሎም። ጽቡቕ፣ ጽቡቕ። ሕጂ ካብቲ ታሕታይ ጸሎት፣ ካብቲ ጸድፊ ወጺኹም ናብዚ ናይ ላዕላይ ጸሎት ናብ ጤሳ ኢኹም መጺኹም ዘለኹም። እወ፣ ናብ ጤሳ እዚ ጎልጎል እዩ። እወ፣ ሕጂ ከም ድሌትካ ዶ ትኸይድ ኣብዚ? እወ፣ ደሓን እዩ። ጽቡቕ ትንቀሳቐስ ምሽ? እወ። እወ፣ እስኪ ደርሁ ኣለዋኻ ኢሎምኒ። ንሕን ከመይ ትሕዘን ኣለኻ? እወ፣ ደሓን እየን፣ ደርሁት ኣለዋኒ። ክንደይ ይኾና? 11 ዶ ኾና ኣለዋ። 11 ደርሁ? እወ። ጽቡቕ፣ ጽቡቕ። እሞ ጽቡቕ ጌርካ ዶ ትከታተለን ኣለኻ? እወ። ኦኬ። ሓደ ሸውዓተ ደርሁ ከዓ ሸጢ ዝውዳእ። እወ፣ ጽቡቕ፣ ጽቡቕ። እወ፣ ቢዝነስ ሎሚ ሸጥካሎም ንስድራ ምሽ? እወ። ክንደይ እንቋቑሖ ሸጥካሎም? ክንደይ? ብዙሕ እዩ። ብዙሕ ሸጥካሎም? እወ። ጽቡቕ፣ ኣፋር እየን። ስለዚስ ቦታ ሂቡካ ኣሎ ባባ ማለት እዩ? እወ፣ ኣሎ ቦታ። ቦታ ኣለካ። ኦ፣ ጽቡቕ ዝወደይ፣ ብራቮ። እስኪ ካልእ እንታይ ክትገብር ትውዕል? ንዐን እያ ነምስሐን፣ ነቑርሰን። ጽቡቕ። ካልእ ቴሌቪዥን ትከታተል ገለ? እወ፣ ድራማታት ንርኢ፣ እዚ ድከታተል ናይ ሰንበት ሰንበት ገለን ንሪኦ። ጽቡቕ። እስኪ ንፉዕ፣ ብጣዕሚ ተሓጒስካ ዶ በዚ ዝተገብረ ኩሉ ምትሕግጋዝ? እወ፣ ተሓጒሰ። ተሓጒሰ። ጽቡቕ። ጥዕናኻ ኸ ከመይ ኣለኻ? ደሓን እየ፣ ጽቡቕ። ጽቡቕ ትስጉም ኣለኻ? እወ። እወ፣ ትንቀሳቐስ ዶ፣ ነዊሕ ትኸይድ ዶ? እወ፣ ደሓን እየ። ካብዚ ቁሩብ ክኸይድ እየ። እወ፣ ትኸይድ ኢኻ። እወ። ጽቡቕ፣ ጽቡቕ። ሕራይ። ጽቡቕ፣ የቐንየልና ኣማኑኤል። እስኪ ሙሉእ ጥዕና ሂቡካ ድማ ኣብ ዝለዓለ ክትበጽሕ ድማ ተስፋናን እምነትናን እዩ። የቐንየልና። የቐንየልና። ሕራይ ኣቶ ተኽለዝጊ ገብረትንሳኤ፣ እንቋዕ ደጊምና ከምዚ ኢልና ተረኣኣና። ኣሜን። እስኪ ኣቶ ተኽለዝጊ ነዞም ስድራ ቤት እንታይካ እዮም እስኪ ንገረና። እዞም ስድራ ሰብኣይ ሓፍቶም እየ ማለት እዩ። ንኣብርሃም ሰብኣይ ሓፍቱ ማለት እዩ። ጓል ሰሎሙን እያ በዓልቲ ቤተይ። ኦኬ። ሕራይ፣ እስኪ እቲ ጉዳይ ካብ መጀመርያ እውን ተኸታቲልካዮ፣ ክሳብ ሕጂ እውን ትከታተሎ ዘለኻ እዩ። እቲ ዝተዋህበ ግብረ መልሲ እውን ጽቡቕ ጌርካ ትፈልጦ ኢኻ። እስኪ ነዚ መልኪትካ እስኪ ብኸመይ ትገልጾ? እቲ ህይወት ከመይ ተለዊጡ ኣሎ? እቲ ህይወት ከመይ ተለዊጡ ኣሎ ክትርኢ፣ ዝሓለፈ መስገደል ምርኣይ ኣገዳሲ ስለ ዝኾነ፣ ቁሩብ ንድሕሪት ምልስ ክብል እንተዘይነዊሐካ፣ መጀመርታ ኣብቶም ቦኽሪ ተራእዩ፣ መናቱ ስለ ዝነበሩ ብሓንሳብ እዩ ተራእዩ እቲ ኩነታት ማለት እዩ። ካብ ጀርመን ዝመጹ ናይ ሃመር ፎርም ሕክምና ሪኦሞም፣ ካብዚ እኹል መርመራታት ወሲዶም፣ እቲ መልሲ መጺኡ ግን ከምዚ ዘሰንብድ ነገር ኣይተነግረናን። ማለት ከምዚ ደሓን ይመጽእ ኣሎ መልሲ ከምዚ ጥራይ ነይሩ። ኣብ መወዳእታ ግን ንምሕጋዞምሲ ኣትሊስት እስከ ቦርድ ንፈትን፣ ናብ ቦርድ ነቕርቦም እሞ ሽዑ እንተ ደኣኒ ቦርድ ዘፍቅደሎም ኮይኑ ኣብ ደገ ዘለዉ ኣሕዋትና ክንልምን ተባሂሉ ናብ ቦርድ መስ ኣቕረብናዮም፣ ግን ቦርድ እቲ መርድእ ነጊርና ሽዑ ማለት እዩ። እዚ ዱቸን ማስኩላር ዲስትሮፊ ዝበሃል ሕማም ምዃኑ፣ ዲዛስተር ዝበሃል ወረ ሽዑ እዩ መፂኡ። ኣብቲ እዋን እቲ ከምዚ ናይ ሕጂ ኣይማዕበለን። ምኽንያቱ ዝብለካ ዘለኹ ኣብ ከባቢ 2000 እየ ዝብለካ ዘለኹ። ስለዚ ከምዚ ናይ ሕጂ ፌስቡክ ዶ ዩቲዩብ ዶ ገለ ዝበሃል ነገር የለን። ክትነግረሉ ትኽእል ብዙሕ ክሳይ የለን። እንታይ ክንገብራ ንኽእል ኣብታ እዋን እቲኣ ገና ኣብ ዊልቸር ኣይበፅሑን ነይሮም። ካብ እንዳ ስንኩላን ለሚና ምርኩስ ኣምፂእናሎም። እንደገና ናብ ዊልቸር ምስ ኣተዉ ከዓኒ ከምኡ ዊልቸር ተሓጊዞምና ማሕበር ስንኩላን ኣምፂእናሎም ማለት እዩ። በዚ ኣጋጣሚ ንዕኦም እውን ከየመስገንኩም ክሓልፍ ኣይደልን ማለት እዩ። ብድሕሪኡ ዝነበረ ግን ዋላ ናይ ኣብርሃም ቻለንጅ እውን ነይሩ። ምኽንያቱ ኣብርሃም ብዝከኣሎ መጠን ከምዚ ክማወተሎም እምበረ ከምዚ ማለት ናብ ህዝቢ ቅሉዕ ክኸውን ወይ እውን ሰብ ከሸግር ዝደሊ ዓይነት ሰብ ኣይነበረን። ብዝኾነ ኢልካ ኢልካ እቲ ግዜ እንዳማዕበለ መፂኡ፣ እቲ ሰብ እውን ናይ ምርኻብ ዕድሉ እንዳበዝሐ መፂኡ። ስለዚ ገለ ዝመፁ ቤተሰባት ናብ ደገ ዘለዉ ክሳይ ኮይኑ ኣብ ፌስቡክ ተዘርጊሑ እዚ ውፅኢት እዚ መፂኡ ማለት እዩ። እዚ ህዝቢ እዚ ዋላ 1000 ግዜ መይተ 1000 ግዜ ካብኡ ተዝውለድ ኢኻ ትብል። እቲ ዝነበረ ሪስፖንድ ብዓቢኡ ባዕሎም ገሊፆም እዮም። ግን ትሳቶም ዝገለፅዎ እውን እኹል ኣይኮነን። ዝኾነ ሰብ ክገልፆ ኣይክእልን እዩ። ማእለያ ዘይብሉ ሓገዛት መፂኡ፣ ሞራል መፂኡ፣ ገለ መፂኡ። ዋላ ብቐዳማይ እውን ከምኡ ኣብ ማለት ሲኔማ ሰመረ ዘርጊሕሞ፣ ፌስቡክ ዘርጊሑ፣ ብቐዳማይ እውን ወጣባ ከምኡ ኣብ መደቡ ትንክፍ ኣቢልዎ ነይሩ። ማሲ የመስግን ነይሩ ነቲ ህዝቢ። ነዝን ሓንቲ ናይ ኣስካሉ ትበሃል ተገዳሊትን ጉዳይ ኣልዒሉ ማለት እዩ። ስለዚ እንታይ እዩ ህዝቢ ኤርትራ ሲ ዝነግሮን ሓበሬታ ዝህቦን እዩ ዝደሊ እምበር ኣት ኤኒ ታይም ኣለኹልካ ዝብል ህዝቢ እዩ። ብዝኾነ ይኹን መንገዲ ንህዝቢ ኤርትራ ኣመስጊንካ ኣይትጸግቦን ኢኻ። እንኳዕ ካብኡ ተወለድኩ ጥራይ ኢኻ ትብል። ካልእ መግለጺ የብሉን ህዝቢ ኤርትራ። ስለዚ በዚ ኣጋጣሚ እዚ ኣብዚ ሲኔማ ሰመረ ብናቱ ቻነል፣ እቶም ኣብ ፌስቡክ ዝዘርግሑ ከምኡ ብተገዳስነቶም፣ እቶም ብዓብዪ ማተርያላዊ ነገር ሪስፖንድ ዝገበሩ ከዓኒ ካብታ ዘላቶም ናይ ካፕቺኖን ናይ ገለን ከይተረፈ ዘዋፅኡ ንኣሽቱ ቆልዑ ከይተረፈ ኣለዉ። ኣብኡ ምስ ተሰምዐ ኣብዚ ማእከል፣ ማለት ኣብዚ ዘሎ ህዝቢ እውን፣ ኣብዚ ዘሎ ህዝቢ ኩሉ ኣታዊኡ ንፈልጦ ኢና፣ ግን ካብታ ዘላቶ ኣታዊ ኣብዚ ዘሎ ህዝቢ ከይተረፈ እውን ኣጆኻ ኢሉ። ስለዚ ቀሊል ኣይኮነን እቲ ተረኺቡ ዘሎ። ከምዚ ትሪኦ ዘለኻ እቲ ውፅኢት፣ ዓንቶይ ቁሩብቲ ሪስፖንድ ኣይደንጉየን ዶ ገለ ዝብል ንሳ ኮይንካ ነርካ። ሓቂ ኢኻ፣ ግን እንታይ ሒዘ ከ ትብል ኢኻ። ሓደ ክገብረልካ ከሎስ ገለ ውፅኢት ዋላ ንእሽተይ ትኹን ኣርኢኻ ከ ክትዛረብ ስለ ትደሊ፣ ኣብ ርእሲኡ እውን ነዛ ንክምሳሕ ከይተረፈ ቴሌፎን ኣጥፊኡ ዝምሳሐሉ እዋን ነይሩ ኣብርሃም ማለት እዩ። በዝን ወዲ ከምዝን ተዳናጉዩ ይኸውን እዩ። እቲ ቴሌፎን ብግቡእ ሪስፖንስ ዘይምግባር ኣብ ገሊኡ ነይሩ ክኸውን እዩ። እዚ ኩሉ ይቕሬታ ዝሕተተሉ እዩ፣ ግን ዘይርድኦ ከ ኣይኮነን፣ ህዝብና ዝርድኦ ነገር እዩ። ስለዚ ኣብ ሰዓት እዚ ከም ትሪኦ ዘለኻ እዘን ክልተ ሩም ተሰሪሐን ካብቲ ቅድሚ ሕጂ ዝሰኣልኩሞ ጸዳፍ ቦታ፣ ከይዕንቀፉ ከየብሉ ኢልካ ዘይትሰግኣሉ ገዛ መጺኦም ኣለዉ ማለት እዩ። እኹል ገዛውቲ ናይ ምስራሕ ብቕዓት ኣሎ። መብራህቲ ከም ዝሪኦ ዘለኻ ካብዚ ከባቢ ካልእ ጸልሚቱ ከሎ ሶላሩ ተኺሉ ኣሎ። እዚ ጎልጎል እዚ ተመድሚዱ ብግቡእ እተን ደርሁ ናይ ኣማኑኤል ክብለካ ዝጸንሐ፣ ምናልባት ሕጂ እቲ ሲቹዌሽን ክትሪኦ ከለኻ፣ ኣብ ንእሽተይ ክስታይ ይህልዋ ኮና፣ ግን ብዝሰፍሐ መገዱ ሬተን ገለመለን ተገይሩሉ ክቕጽለን እዩ ማለት እዩ። ጆን እውን ከምዚ እንተ ደኣ ግጥምን ዜማን ዝጅምር ኮይኑ፣ ኣብቲ ናይ ሙዚቃ ዓለም እውን ክነእትዎ ኢና ማለት እዩ። ድሮ ኦርጋን ጀሚሩ ኣሎ፣ ክራር ጀሚሩ ኣሎ። ስለዚ ኣብ ዝሓሸ ኩነታት ክመጽእ እዩ ማለት እዩ። ከምኡ እውን ኣብዚ ደገ ምናልባት ርኢኻ ኣለኻ፣ ኮንተይነር ተገዚኡ ኣሎ። እዚ ኮንተይነር እዚ እውን ዝኾነ ንእሽተይ ትካል ድኳን መሳሊ ድዩ፣ ስቴሽነሪ መሳሊ ድዩ፣ ዋትኤቨር፣ ምስዚ ከባቢ ብዝሰማማዕ መንገዲ ክግበር እዩ ማለት እዩ። ኣብዚ ጉዳይ እዚ ሚኒስትሪ ዕዮ እውን ደሓን ተስፋታት ሂቦም ኣለዉ። ነተን ደቂ ኣንስትዮ ኣብ ዝመጸ ኮርሳት ከእትውወን እሞ ነብሰን ዝኽእላሉ መንገዲ ክፍጠር፣ ነቲ ገዛ እውን ከም ዝብለካ፣ ተደኣ ንእሽተይ ኪዮስክ መሳሊ በዛ ኮንተይነር ተገይሩ፣ ኣብቲ ናይ ኣስቤዛ ምምላእን ገለን እውን ናቱ ተራ ክጻወት ሚኒስትሪ ዕዮ ቃል ኣትዩ ኣሎ ማለት እዩ። ስለዚ እንታይ ክብለካ ዝደሊ መሲልካ፣ ዝሓለፈ መስገደልን ሕጅን ርኢኻ፣ እንኳዕ ካብዚ ህዝቢ እዚ ተወለድና፣ ካልእ ዝበሃል ነገር የለን። ናይ ብሓቂ ከም ዝገለጽካዮ ኣቶ ተስፋዝጊ፣ ኣቶ ተኽለዝጊ፣ እዚ ኣጋጣሚ ንስኻትኩም እውን ከምዚ ኢልኩም ሞራልኩም ሓፍ ኢሉ፣ ፍሽኽታ ኮይኑ ምርኣይና ናይ ብሓቂ ኢና ንሕና እውን ሕጉሳትን ድስታትን። ኣብ ዝበለጸ ሓጎስ፣ ኣብ ዝበለጸ ለውጢ ክንራኸብ ድማ ተስፋ ንገብር። ኣሜን። በዚ ኣጋጣሚ እስኪ ንሲነማ ሰመረ ኣመስግንዎ እስኪ፣ ምኽንያቱ እሱ እዩ ኣበጊስዋ እቲ ሓሳብ፣ እሱ እዩ ኸዓ ናብ ዓለም ዘርጊሕዋ። እስኪ ኣቶ ኣብርሃም እስኪ ኣብኡ ከለኻ። ናይ ብሓቂ ሲነማ ሰመረ ቅድም ክብገስ ከሎ እቲ ጉዳይ ብጽብብ ዝበለ ብኢንተርነት እዩ፣ ናይ ፌስቡክ ኢንተርነት ብዝኾነ ፌስ ብጽብብ ዝበለ ተበጊሱ ነይሩ። እሱ እውን ሲነማ ሰመረ ብሽም ደኣ እምበር ብመልክዑ ይኹን ገለ ወላ ሓንቲ ዝፈልጦ ጉዳይ የብለን ዋላ ክሳብ እዛ እዋን እዚኣ። እሱ ግን በታ ንእሽተይ ዝረኣያ ቁልዒ ካብኣ ተበጊሱ እሱ እውን ከም ዝርድኣኒ ንዓኻ ኢልኢኹካ ዝመስል ቀዳምነት። ካብኡ ውፅኡ ካብታ ንእሽተይ ቁልዒ ነበረት። ካብኡ ኣውፅኡ ንዓኻ ልኢኹካ፣ ንስኻ ኣብ ተለኣካዮ መሰረት ገንዘብካን ጉልበትካን ካይበቐቕካ፣ ነቲ እሱ ዝበለካ ሓሳብ ንኸተተግብር ክንደይ ላዕልን ታሕትን ኢልካ፣ እቲ ዝግበር ጌርካ ድማ ናብኡ ልኢካያ። እሱ እውን ናይ ብሓቂ ሲነማ ሰመረ፣ ከም እንታይ ክብለካ፣ ከም ኣብ ዕትሮ ዘላ መብራህቲ ኢና ኔርና ንሕና። እሱ ግን በቲ ዘሎ ቴክኖሎጂ ተጠቒሙ ነቲ ናይዚ ገዛ ሽግር፣ ናይቲ ናይ ገዛ ጸገም ተገንዚቡ ብናቱ ሕልና፣ እቲ ሕልንኡ ቀስቂስዎ ምስ ረኣየ ኮፍ ኢሉ ርእዩ ስቕ ክብል ኣይደለየን። ነዛ ንእሽተይ ቁልዒ ዝነበረት ኣዕብየ ክዝርግሓ፣ ኣዕብየ ማዕቢለ ኣብ መላእ ዓለም ክዝርግሓ ኢሉ ተበጊሱ። ኣብ ሙሉእ ዓለም ድማ ከም ዝራኸብ ዝገበርና እሱ እዩ። ካብቲ ዝበልካ፣ ካብታ ናይ ዕትሮ ዘላ መብራህቲ ኣውፂኡ ንዓና ኣብ ሙሉእ ዓለም ክንራኸብ፣ ምስ ሙሉእ ዓለም ንኽንራኸብ ዝገበረ፣ ናይ ብሓቂ ዓብዪ በዓል ሞያ እዩ፣ ሰብ እዩ። ስለዚስ ክብሪ ይግብኦ። ክንደይ ኩርባን ጣሕርን ባሕርን ዝሳገር ብቴክኖሎጂ ኣማዕቢሉ ዓለም ሙሉእ እዩ። ናይ ብሓቂ ከምቲ ዝበልኩኻ ስኒ መን መነይ ካበየናይ ሃገር ካበየናይ ክሳይ ተሪፉ ኢኻ ትብል በስቲ ዝድውለካ። ሕጂ ይሓቱኒ እዮም እውን፣ እዚ ከምዚ ዝኣመሰለ ሰብ ከመይ ዝበለ እዩ? ቴሌፎን ኣለካ ዶ? እብሉኒ እዮም፣ ሲነማ ሰመረ ገለ ትብል ከም ዝብል። ኣነ ከምዚ ከማኹም እዩ ደዊሉ ደኣ እዩ ንዓይ። እዚ ሓገዝ ዝገብረለይ ዘሎ እምበር፣ ከምዛ ንስኻትኩም ደዊልኩም ተብሉ፣ ንሱ እውን ደዊሉ፣ ኣነ ዝፈልጦ ጉዳይ የብለይን። በታ ሽሙ ጥራሕ እየ ዝፈልጦ እምበር፣ ብገጹ ይፈልጦ፣ መልክዕ ይፈልጦ፣ ሌላ የብልና። ንሱ ግን በዚያ ጸገመይ ሪኡ፣ ነዛ ጸገም እዚኣ ክዝርግሕ ኢሉ ዝተዓጥቀ ሰብ እዩ እሞኒ፣ ናይ ብሓቂ ሲኔማ ሰመረ ኣብ ዓለም ሙሉእ ተኾሊዐ ንኽወጽእ ዝገበረኒ ሰብ እዩ። ስለዚ ኣነ ከምቲ ትብለካ እዩ፣ ብምንታይ እሞ ከመስግኖ? ኣነ ዓቕሚ ንዖም ዝበቅዕ መስገኒ የብለይን። ኣነ ግን ነቱ ኣለ ድዩ ከመስግን ይኽእል እዩ ዝብል፣ ብጸሎት ድዩ፣ ብምኽሪ ድዩ፣ ብለባባ ድዩ፣ ኣለኒ ዝብል ዓቕሊ ነዚ ሲኔማ ሰመረ ኹን ነዚ ዓለም ሙሉእ ዘሎ ኣብ ክንዳይ ኮይኑ ክምርቖም ጥራሕ እየ ዝብል። ክንዳይ ኮይኑ ወፊሮም ድኣትውሉ፣ ኣብ ክንዳይ ኮይኖም ሲ ምርቓ ነዞም ሰባት እዚኣቶም ወፊሮም ድኣትውሉ፣ ዕድመን ጥዕናን ንኽቦም፣ ካብ ኣብ ዓለም እታ ዝኸበረት ጥዕና እያ እሞ ጥዕና ንኽቦም እዚኣ ምነየሉ ጥራሕ። እምበር ኣነ ንዑ ዝበቅዕ ምስጋና የብለይን ሲነማ ሰመረ። ከምኡ እውን ሕጂ እሱ ዮሴፍ፣ እዚ ጉዳይ እዚ ሓንሳብ ደይኮነ ኣብዚ ገዛ ተመላሊስካ ሓንሳብ ደይኮነ ላዕልን ታሕትን ኢልካ ክሳብ እዚ ሕጂ እዋን ትጎይ ዘለኻ ካሞኒ ንዓኻ ዝበቅዕ ምስጋና እውን የለን። ብዝኾነ ብርክኻ ጽናሕ፣ ዕድመን ጥዕናን ሃብካ ጥራሕ እየ ዝብል እምበር፣ ዝሓለፈ ላዕልን ታሕትን ዝበልካ ኣሎ፣ ብሕጂ እውን ትሕለል ኢኻ ይብልኒ። ናይ ብሓቂ ምስጋና ወሰን የብሉን። ኣቶ ዮሴፍ እውን ክብረት ሃበለይ፣ ዕድመን ጥዕናን ሃብካ። ኣቶ ወራሲ ከዓ? ኣቶ ወራሲ እውን ምስ ዮሴፍ ኮይኑ እንዳጎየ፣ እግሪ እግሩ እንዳሰዓበ ዝጎየ፣ ኣብ ምስኣል ይኹን ካብቲ ቀዳማይ መጀመርታ ዝጎይ ዝነበረ፣ ሕጂ እውን እናሃለ ሳልሳይ ርእሱ ተስፋ ኣለም። ተስፋ ኣለም እውን ሕጂ እናሃለ ተሳሪሱ። ብኣይሲ ደይጎየ ሰብ የለን። ናይ ብሓቂ ኣነስኒ መንፈሰይ ዝተሓድስ እዩ። ኣይትፈልጦ፣ ኣነ ዘብቆላ ንዓኻትኩም ትፈልጠኩም ክስታይ ካብ ባዶ ተበጊሱ ሰብ ከምዚ ገይሩ ንዓኻ ክጎይ፣ ንዓኻ ክሕግዝ ክጓየ ከሎ ዝመዓካ ስምዒት ናይ ብሓቂ ወሰን የብሉን። ስለዚ ከምዛ ትብለካስ ዓቕሚ እንታይ ትህልዎ እንድን መግለጺ ዝኣክል ዝመስል ገለ መግለጺ ግን ዓቕሚ የብለይን። ነዚ ትገብረለይ ህዝብስ ኣነ ሓደ ዓቢ መጽሓፍ እውን መተደርሰ እየ ዝብል ኣነ ናይ ብሓቂ ዓቕሚ እንታይ ትህልወኒ። ቅድሚ ናብኡ ምሕላፍካ ግን ኣብዚ ናይ ሲኔማ ሰመረ ጆሲ ልዕሊ ኩሉ ክዛረቦ ዝደሊ እንታይ መሲልካ? ኣብዚ ዘለናዮ ናይ ዓውሎማ እዋን ብፍላይ ከዓኒ ናይ ዩቲዩብ ቻነላት ከም እኽሊ ተዘሪአናሉ ኣብ ዘለዋ እዋን፣ ዝበዝሐ ትካላት ናይ ዩቲዩብ እንድሕር ርኢኻዮ ኣብ ሃለውሳን ኣብ መኽሰባትን እዩ ዝጎይ። ስለዚ ሲኔማ ሰመረ ግን ብዘይ ዝኾነ ክፍሊት፣ ብዘይ ዝኾነ ክስታይ ሓውና ክርዳእ ኣለዎ ተባሂሉ ነዚ ነገር እዚ ምግባሩ ወይ ከዓ ነዚ ማሕበራዊ ምትሕግጋዝ ከስፍን ምፍታኑ ኣዝየ ከመስግኖ ይፈቱ። ኩለን ናይ ዩቲዩብ ቻነላት ኣብቲ ክብርታትን ሓገዛትን ካልእ ውሽጣዊ ኩነታት ናይ ዓድና ክጠምረና ዝኽእልን እንተዝሰርሓ ነይረን ክንደይ ጽቡቕ ነይሩ። ስለዚ በዚ ኣጋጣሚ እዚ ንሲኔማ ሰመረ ከመስግኖ ዝደሊ እንታይ እዩ፣ ካብቲ ካልእ ሃለውሳታት ናይ ዩቲዩብ ወፂኡ ኣብ ከምዚ ዓይነት ጉዳይ ምንጣፉ ክቕጽሎ ጥራይ እየ ዝደሊ። ኣዝየ ከዓ የመስግኖ ማለት እዩ ከም ትካል። ብሽምቲ ትካል ከዓኒ ኩሎም ኣባላቱ ማለት እዩ፣ ኣብዚ ዘለኹም ኩኑ ኣብ ደገ ዘለዉ ኣባላቱ ከመስግኖም እደሊ ማለት እዩ። ብጣዕሚ ነመስግን። እቲ ናይ ስድራ ቤት ጉዳይ እኳኒ ስድራ ቤታዊ ምዃኑ ኣይተርፎን እዩ። ንሓደ ገዲፍካ ዝግድፍ ኣይኮነን። ናይ ብሓቂ ስድራ ቤት ስድራ ቤት ድህበካ ጉዳይ የለን። ከምዚ እኳ ይፈልጠካ ይጥይቐካ እኳ ላዕልን ታሕትን ትጎየለካ ስድራ ቤት ደኣ ናቱ ጾር ብዓቢኡ ስኒ ቅድሚ ዓይኑ ሓውኻ፣ ሓብትኻ፣ ጎንኻ፣ ኩሉ ወዲ ዓድኻ፣ ኩሉ ክሳይ ኮይኑ ስኒ ናቱ ጾር እዩ ናይ ብሓቂ። ስድራ ቤት ከዓኒ ስድራ ቤት ይኹን ዋላ እቲ ዓዲ እውን እኳኒ ዋላ ብምሕደራዊ ጉዳይ ዓቕሚ ስለ ዝጎደሎ ደኣ ይመሪ ስለዚ ዓቕሚ ስለ ዝጎደሎ ክገብር እናደለኻ ዓቕሚ ስለ ዝጎደሎ ይመሪ ንዓይ ዝበቆ ጉዳይ የለን። ዋላ ብዓዲ ደረጃ እንተመጺእካ ከምኡ እውን ኣብ ስድራ ቤት ተመጺኻ ግን ናይ ብሓቂ እቲ ብግስ ክብል ከሎ እቲ ሕማም ስድራ ቤት ኣብ ጎነይ እዩ። ከም መጀመርታ ደረጃ እቲ ስድራ ቤት ክሳይ ድኸውን ነበረ ከማን ስድራይ ኣብ ጸሎት ስለ ዝነበርኩ ኣነ ከም ቀዳማይ ደረጃ ዝርከቡ ነበሩ። እንዳ ሓሞይ እዮም። እንዳ ሓሞይ ተኸስተ ሸቃ ኣብርሃም ይበሃሉ። እዚኣ ከም እትሪኣ ሓማተይ ግደይ ሃብታይ እያ ትበሃል። ኣብ መጀመርታ ኣብኡ እዮም ድብገሱ። ንኣብነት እቶም ዝቐደሙ ትምህርቲ ኣብቲ ዓዲ ክመሃሩ ከለዉ እቲ ታሕታይ ዓዲ ጸዳፍ ስለ ዝኾነ ንመጀመርታ ግዜ ተማሂሮም እቲ ላዕልን ታሕቲ ምስ ጸገመ ምስ እንዳ ኣቦይ ተኸስተ ምስ እንዳ ሓሞይ እዮም ዝኣትዉ ነይሮም። ኣብኡ ኣትዮም ይመሃሩ። ካብኡ እቲ ደረጃ ትምህርቲ ካብ ሓምሻይ ላዕሊ ምስ ኮነ ከዓኒ ኣብ ቀሓውታ መጺኦም ከዓኒ ኣሕዋተይን ኣደይን ከዓኒ ናይ ብሓቂ እቶም ቀዳሞት ባናት ሒዞም ክሳብ ሓላይ ደድሕሪኦም እንዳጎዩ ጎዮም እዮም። ድሓመይ ይኹን ኣሕዋተይ ይኹን ቤተሰበይ ይኹን ዝገበርዎ እሳቶም እውን ምስጋና ዝብግዕ እንተኾነ ናቶም ጾር ኮይኑ እኒ ብዝኾነ ንዖም እውን መስገኖም እዮም። ሳለኦም እየ ከዓኒ ኣብዚ እዋን ደው ኢለ ዝኸይድ ዘለኹ። መራ ሓደ ጾር ኣይኮነን። ዋላ ክሸይኑ ክሳብ ክትክእል ኣይትኽእልን ኢኻ ነዚ ጉዳይ ተሰኪምካ። ግን ኣለና ዝበሉኻ ኣሕዋት ቤተሰብ ድሕሪ ለይምኻ ናይ ብሓቂ ኣነ እቲ ዝበዝሕ ጾር ንዓቶም ኣሰኪመ እየ ድኸይድ። ኣነ ስኒ ወሓዳይ ኣብዝሓ ሸቂለ ሃኣቱ ኢለ ይወፍር እየ። ነዋርሕ እውን ገዛ ገዲፈሎም እየ ድኸይድ። እቲ ጉዳይ ግን ባዕላቶም እዮም ዝስከምዎ ነይሮም። ባዕላቶም እዮም ደኣልዎም። ናይ ብሓቂ ኣነ ስኒ እቲ ዝበዝሕ ስኒ ንሳቶም እዮም ተማቒሎም ኮይኖም። እዞም ኩሎም ኣሕዋተይ ትሪኦም ዘለኻ ናይ ብሓቂ እንታይ እዮም ከምኡ ወለደይ ወላዲተይ ይኹን ሓማተይ ይኹን እውን ዝከኣሎም ገይሮም እዮም። ኣምላኽ ድማ ነቶም ኣሕዋተይ ዕድመን ጥዕናን ሃቦም እየ ድብል። ክፈድዮ ኣይክእልን ናታቶም እቲ ዝገበሩለይ ገንዘብ ዝፈድዮ ጉዳይ ኣይኮነን፣ ግን ዕድመን ጥዕናን ሃቦም ጥራሕ። ንሳቶም ከኣ ብደቆም ይተሓጎሱ። እዚኣ ክብሎም ድኽእል እምበር ስድራ ቤት ናይ ብሓቂ ዝቐበረ ዝረሓቐ፣ ኣነ ብስድራ ቤት የስ ኣብዚ እዋን ዝደው ኢልና ንኸይድ ዘለና ስድራ ቤት ዝዓበየ ዝቐረበ ዝረሓቐ ከም ዝብለካ ብንድሓሞ ይኹን ስድራ ይኹን ናይ ብሓቂ ኢደይ ኢድካ ተባሂሉ እዩ ክሳብ እዚ እዋን ዝበፂሕና። ኣብዚ እዋን እዚ ኢደይ ኢደይ እንዳበለ በፂሑ ከዓኒ ኣሕዋት ከዓኒ ዓለም ሙሉእ ከዓኒ ንዓና ኣለኹ ኢልና እሞኒ ናይ ብሓቂ ሓጎሰይ ወሰን የብሉን። ልዕሊ ኩሉ ምናልባት ኣብቲ ውፅኢት ከም ነጥቢ ክትኮነካ፣ ማሲ ኩሉ ማተርያል ተገይሩ ገለገለ ውፅኢታት ይረአ ኣሎ ገለ። እቲ ዝለዓለ ውፅኢት ክነግረካ ጆሲ፣ ኣማን ኣብ ታሕታይ ጸሎት ነይሩ ምስ ስድራ ቤት፣ ምስቲ ዝረኣኻዮ ጸዳፍ ምስ ከልበትበት። ጆን ነቲ ጾር ናይ እንዳ ኣብርሃም ንምፍኳስ ተባሂሉ ኣብ ኣስመራ ነይሩ። ተራኺቦም ዘይፈልጡ፣ ኣብ ድላዮም ሰዓት ዘይባጻጽሑ ዝነበሩ ተጠርኒፎም ኣውደ ዓመቶም ብሓንሳብ ውዒሎም ኣለዉ። ካብ ዝዓቢ ውፅኢት የለን። ኣራይ እምበኣር ኣነ ኣብርሃም ሰሎሞን ዝተባሃልኩ ቅድሚ ዓመት ኣቢሉ ይኸውን ኣብ ደቀይን በዓልቲ ቤተይን ብዝወረደ ናይ ሕማማት ዘርዚረ ብመሐከምን ንመእለይን ዝሓገዝ ክትገብሩለይ ኣብ መራኸቢ ብዙሓን ዘርጊሐ ነይረ። ኣሕዋተይን ደቀይን ድማ በቲ ዝረኣኹሞን ጸገማት ናይ ብሓቂ ሰንቢትኩምን ጉሂኹምን ኣብ ዓለም ምሉእ እትርከቡ ሰናይ ፍቓድኩምን ድልየትኩምን ኮይኑ ብገንዘብ፣ ብሞራል፣ ብጸሎት፣ ኣብ ብምኽሪ ዝኣክል ሓገዝ ጌርኩምለይ ኢኹም ኣለኹም። ስለዚ ኣብ ኣሜሪካ፣ ኤውሮጳ፣ ኤስያ፣ ኣፍሪቃ፣ ኣውስትራልያ ኣብ ዝተፈላለያ ከተማታት እትነብሩ ንዓይ ንምሕጋዝ ጉልበትኩምን ገንዘብኩምን ግዜኹምን ወፊኹም ብወከልትኹም ዝለኣኩምለይ ብውልቂ ዝሰደድኩም ብሽም መላእኽቲ፣ ብሽም ጻድቃናት፣ ብሽም ዝተፈላለየ ማሕበራት፣ ብሽም መማህራን፣ ብሽም ሓካይም፣ ብሽም ሙዚቀኛታት፣ ብሽም ዝተፈላለየ ማሕበር ኣዴታት፣ ብሽም ተምሃሮ፣ ብሽም ስንኩላን፣ ብሽም ገበርቲ ሰናይ፣ ብሽም ሓደ ልቢ ገንዘብ ብውልቂ ይኹን ብባንኪ ዝሰደድኩም፣ ከምኡ ድማ ደቀይን በዓልቲ ቤተይን ምሕረት ክወርዶም ኣብ ዝተፈላለየ ሃገራት ቤተ ጸሎት ጸሎት ዘብጻሕኩም ዝጸለይኩም፣ ከምኡ ድማ ኣብ ገዛይ መጺእኩም ካህናትን መማህራንን ዲያቆናትን ደናግልን ተምሃሮ ቤት ትምህርቲ ሰንበትን ብውልቅን ጸሎት ዝገበርኩም፣ ከምኡ ድማ ሓካይም ኣብ ሆስፒታል ኮነ ኣብ ገዛ መጺኹም ምኽርኹምን ሕክምናዊ ሓገዝ ዝገበርኩምን፣ ከምኡ ድማ ለበዋ ደቅኹም ንኸተብጽሑ ካብ ዘፍቅርኹም በይንኹም ዝረሓቐ ዓቐብ ቁልቁለት ከይበልኩም ለበዋኹም ንምፍጻም፣ ከምኡ ድማ ከምዚ ናይ ደቀይ ጸገም ዘለኩም ክገብሮ ዘለኒ ምኽሪ ዝሃብኩምኒ፣ እዝን ካልእን ዝተገብረለይ ዘርዚርካ ዝውዳእ ኣይኮነን። ነዚ ኩሉ ዝተገብረለይ ሓገዝ ብኣይ ወገን ዝበቅዕ ክእለትን ዓቕምን የብለይን። የግዳስ ዕድመን ጥዕናን ይሃብኩም። ጸሎት ቅዱሳን፣ ጸሎት ጻድቃናት፣ ጸሎት ኣቦታትኩምን ኣይፈለኹም፣ ኣይፈለኹም። ከምኡ ድማ ከምቲ ዝበልክዎ ንዓኹም ዝበቅዕ ስለ ዓቕሚ ስለ ዘይብለይ፣ ኩልኹም ዓቕሚ ዘለኩም ካህናት ኹን ኣቕሽሽቲ፣ ደናግል፣ ፈለስቲ፣ ጭዋታት ዝተገብረለይ ሓገዝ ኣብ ክንዳይ ኮንኩም ጸሎት ክትገብሩሎም ክትምርቁዎም ሓደራ ይብል። ስለዚ የቐንየለይ፣ ክብረት ሃበለይ። ዝኸበርኩም ተኸታተልቲ ዩቲዩብ ሲነማ ሰመረ ከመይ ትኾኑ? ናይ ብሓቂ ከምዚ ክትከታተልዎ ዝጸናሕኩም፣ ሳላኹም፣ ሳላ ሓገዝኩም፣ ሳላ ሞራልኩም፣ ሳላ ጸሎትኩም፣ ሳላ ኩሉ ምድግጋፍኩም ስድራ ቤት ኣቶ ኣብርሃም ሰሎሙን ናብዚ ክትግለጽ ዝጸንሐ ደረጃ ደይባ ኣላ። ብቦታ ከይተረፈ ቀይራ፣ ብመነባብሮ ቀይራ፣ ብትሕዝቶ ቀይራ፣ ብመንፈስ፣ ብሞራል፣ ብኩሉ ቀይራ ናብዚ ክብ ዝበለ ደረጃ ምብጻሓ ሳላኹም እዩ እሞ ከነመስግነኩም ንደሊ። ኩልኹም ኣብ መላእ ዓለም ዘለኹም፣ ኣብ ኣሜሪካ ይኹን ኣብ ኤውሮጳ፣ ኣብ ኣፍሪቃ፣ ኣብ ኣውስትራልያ፣ ኣብ ኩሉ መላእ ዓለም ዘለኹም ብምሉእኹም ስለቲ ዝገበርኩሞ ደገፍ ብስም ሲነማ ሰመረ ከመስግነኩም ይፈቱ። እዚ ክብርታት እዚ፣ እዚ ናይ ምትሕጋዝ መንፈስ ድማ ካብ ኣቦታትና፣ ካብ ያታና ዝወረስናዮ ስለ ዝኾነ ክንቅጽሎን ናብ ዝቕጽል ወለዶ ድማ ክነመሓላልፎን ዘለና ቅዱስ ተግባር እዩ። ንዘይብሉ ምሕጋዝ ቅዱስ ተግባር እዩ። ንጽጉም ምሕጋዝ ቅዱስ ተግባር እዩ። ሰብ ድማ ኣብ ምድሪ ገንዘብን ትሕዝቶን ጥራይ ኣይኮነን ዘድልዮ። ምስ ሞራሉን ሕልንኡን ክኸይድ ዝኽእል ቅዱስ ተግባርን ቅዱስ ነገራት ምፍጻሙን ኣካሉ ስለ ዝኾነ፣ ንስኻትኩም ድማ ካብታ ዘለህኩም ኣጠራቒምኩም ነዛ ስድራ ምሕጋዝኩም፣ ነዛ ስድራ ናብ ዝደለቶ ምብጻሕኩም ናይ ብሓቂ ኣነ ምስ ኩሎም መሳርሕተይ ሕጉስ እየ። ስለዚ ኩሉ ትሕዝቶኹም፣ ገንዘብኩም፣ ንብረትኩም ኣምላኽ እቲ ዘውጻእኩሞ ይመልኣልኩም ንብል። ንእንዳ ኣቶ ኣብርሃም ሰሎሙን ድማ ናይ ብሓቂ ሕጂ እውን ናብ ዝለዓለ ደረጃ በጺሓ፣ እቲ ዝድለ ሕክምና ክገብሩ እቶም ቆልዑ፣ በዓልቲ ቤቱ ወይዘሮ ምሕረት ተኸስተ እውን እቲ ዝድለ ሕክምና ገይራ ናብቲ ኩልና ንስኻትኩምን ንሕናን ንጽበዮ ደረጃ ክበጽሑ ሰናይ ምንዮትና እዩ። ስለዚ ኣብ ካልእ ትሕዝቶ ክሳብ ንራኸብ የቐንየልና። ደሓን ኩኑ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።